كاب استوديو زينا RTV عزو السلام تنا تقبل زي خبركم تعزبتنا كم تمسي ولكل ساعة شعات تخينو زينا من سنادونا نفل مالونا لنومي عصتو شعاتنا حسس سرالو زينا تاتو شنو تصان حيزا لكم قريبا زلغو مساهم صنع مكال حرقو فلما كن بيكا نتو تاتو فيلم أبي زوبا دوبا وكيح بحرا بقدام نتات مدبات لمعات تزتيو أبينو زوبا منصورة قلقلوتن قصاص تليفون أبينو زوبا حقاز من محدار كوابي عرفاكاي تريوتو محلل فتو حمامات نكيو أبزينا تطوطاي زمدنا دو كوريان جابان مجزاتا وحلقتات بزيتونكم التفنان بالوتا كيتسولو تسجيو أبا قرام عرفو نفرتي كابل أفغانستان بستر على قدشتن عقرقرن عصورتو كرتا سوات قتلهم بوركينا فاسو بستغير شبرا ومدقعتي هو 4 سوات تفيو زرزر زينا أبي زوبا دوباو كيحي بحاري تساتافنت أبي مادة تمرتي بمنصرتي أبتي تسلا زقبر وفري كرن كلو قنات حسل زلو نمي محياشو بهودت كسراح أبي عسب أبي استخايدة أبي قدام نتات مدبات لمعززة يركبه لبوا قريبهم وكيليرينا أحمد داني محمد نزد دالو تحستو دوني كاتساي أما حداري زوبادو باوك أيح بحري أمباسادر محمد سعيد مانتاي أبز قتصل ربع عامات أتوكيرو أبز وهابهم مدباتن ترى أكالات منجستن جنبارن زتوكورا ركب بعصر شمونتن حاسة مس حلفتي أكالات منجستن جنبارن أكايدوم محبراو فتحن من قاس بحفشا أقلقلوت تمرتن مسفح دما بفلاي قزيف وفرقوان تتخايدة تساتافنت أما أد تمرت بحفشا نايدك أنستيو دما بفلاي مستو فريز الدارة كم زي كونه بمتقاس عدمي أمن تمرت زاخل قلعو أما أد تمرتي كساتوفن تر يوم وقرات كوجدن كوميتيتات ولدي تمهارون ممهرانن كحيل كم زقبا أسمير اللوم أبتو زوازلو هابتان بهلي عقابة فتراو تسقاتات أبركتو أب مسسان هابت قربن انسسا زقدامن لعل مخانو تغيسو دما تبقاقيسو زلو مدب حملي وفري نتز صنح بهلي زد الرأس لزخانة تقبارقو أب كلن عدتات بعتب كتحاز الزخاخيروم أمباسادر محمد سعيد مانتيا سعيبو من محدارات كبابن عدتاتن مس حزبي بقرباز السرح من محداراو قرص سلازخونه او زوهاب منغستاوي اغلغلوت صفتن حلافنتن زملؤ كخون سلازغبا اب قدماي ربعي 2022 اب كلن من محدارات كبابي مرጫ ام حدرتن اكايد تسراحن اب عدتات دما مرጫ انبابر تعدك كايد سلازخونه كلن محاورات منغستن جنبارن غبو ترأن كتصاوتا تلابيوم تساتفتي بوغنوم تمهارو كاب كبابيوم كيرحقو تمرتم ككاتاتلون كقصلون نزعلما 3 أحدرتن 22 حوس أحدرتن أبيات تمرتي زغبر عمتا وفري مزلو تحت تقامنت بمنصصار نهزبي مرداتا زفترو ركبات ككايدو أغلغلوت تمرتي اب غبو غزيو كجمر منت دما تمهارون ممهرانن اقديموم اب أبيات تمرتم كركبو زبلن كال رئيتوتاتن اقريبوم نابي كالزينا مسنسقرم أبنو زوبا منصورة كايت صنح مسرح موداد مدبرتن كساعسي تليفون تزازيما قلقلوتك مجمارو أبي علتاو من نبابرون برسي كمون محداراون لمعتاون مدبات مستورها فتير لهم وكيلينا قداو تودب ملكعي صبطام زدالو تحستو غير مسكال غير كاوروباي بعصرت حمشتنا هسه أبستقايد سنة سرعات ممراق أكايد سرح من محدار نؤزوبا منصورة آتو إيمانة تصفى ميكائيل أبزوس معقال أقلقلت قوامي يكون تنكاسقس تليفون زي من بارو علتهوي من نبابرو هزبي يكون من محدارون لمعاتاون نطفتات بآلوتاك تصلم سنحب متكاس نتمد ابن معوات كإلاتات إيريتلين تقماتت نؤزوبان نزقبرو أبركتو مقيسو نتن تتخيلهم زلو تكالات معقاومن مقصالمن ممكن حانا من حلافنا تزن تكالات منقستن كوينو نتي تريفنا زلو محضر أقلقلت موقعازيا نبرهاتي كالوت بريجكتاتن دقاتاتن الدنام مسكنهات هاجرنا قدامنا أبجد كتكبروا مهانم كان زحجر ماني أمام مرقتا مقبالي يبتحنا مسرح موداد مدبر تنقصاص تليفون منصورة أستاذ 4 وارح كم زوصل زحبره حلفيج انفر كوربوريشن إريثل أبارنتو أتو مرقد كبر عبدما أكل نايتي أبزوبا قاشبار كز كايد زلو مسرح مسفح قلقلو تنقصاص تليفون كم زقونه أبريو 4 أوارح صعوق نايسراح قزي حليفو لومي تزازيمو كم سبكم أقلقلوت موبايل بمركابكم ونقع حقوسكم
إذا سرح هذيك عوات كان مجمرة حزبن من محدار نوزبا منصورة بفلاي قطبا ولمعات نوزبا منصورة كم معلتها وسرحهم بمرأي بزي مقرات لعلم التحبار كقبرنا صنيع حميم ኣብ መንሱራ ኣገልግሎት ተንቀሳቐሲ ቴሌፎን ንምጅማር ዝተኻየደ ስራሕ ምትካል 60 ሜትሮ ዝቁመቱ ታወር ምውዳድ 22,000 ኪሎዋት ዘመንጩ ፀሓያዊ ፀዓት ከምኡውን ምውዳድ ካልኣይን ሳልሳይን ወለዶታት መራኸቢታት ከም ዘጠቓልል ዝሓበረ ኣብ ኮርፖሬሽን ኤሪቴል ሓላፊ መርበብ ተንቀሳቐሲ ቴሌፎን ኣቶ ነጋ ወልደኣብ እቲ ኣገልግሎት ክወሓስ ህዝቢ ኣብ ምክንኻን ናይቲ መደበር ኣበርክቶ ክገብር ኣዘኻኺሩ ናይ 60 ሜትሮ ታወር ተተኺሉ ኣሎ ኣብዚ ዓዲ ኤሌክትሪክ ስለዘየለ ብፀሓያዊ ፀዓት ዝሰርሕ እዩ እዚ መሳርሒታትና ክልተ ዓይነት ወለዶ እውን ተተኺሉ ኣሎ ማለት እዩ እዚ ፀዓት እዚ ከባቢ 22,000 ኪሎዋት ኣቢሉ እዩ ተተኺሉ ዘሎ ማለት እዩ መዕቃብካ ናይቲ ተጠቃሚ ህዝቢ እዩ ተቐንዲ እና ተኺልና ምኻድ እዩ ስለዚ እቲ ህዝቢ ነዚ ተተኺሉ ዘሎ ብዙሕ ወፃኢታት ብዙሕ ጉልበት ዋላ ባዕላቶም እውን ዝተሳተፍዎ ጉልበት ስለዚ ናይ ምዕቃቡ ግዴታ ናይ ዳርጋ ናይ ዝህዝብዝን ናይ ዝኸባብዝን እዩ ዝኸውን ማለት እዩ ኣማሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ቦገኖ እቲ ዞባ ሰፊሕ ሕርሻዊ ልምዓታውን ንግዳውን ጥፍታት ዝካየደሉ ብምዃኑ ተራ መራኸቢታት ኣብ ስሉጥነት ወሳኒ ምዃኑ ብምግላጽ ምጅማር ኣገልግሎት ተንቀሳቐሲ ቴሌፎን ኣብ ንጹህ ዞባ መንሱራ ኣብዚ መቃን ዝኣትዩ ከም ዝረአ ኣረድዩ ዞባና ዞባ ጋሽ ባርካ ናይ ሕርሻ መሬት እዩ ናይ ንግዲ መሬት እዩ ኩሉ ንጥፈታት ዝካየደሉ እዩ እስከምዚ ኩነታት ድማ ርክብ እንተዘየሎ ከዓ ክፍጠር ዝኽእል ዕንቅፋት ከዓ ይጠፍአናን እዩ ስለዚ እዚ መደብ እዚ ምናልባት ቅድሚ 2 ዓመት 3 ዓመት ተሓሲቡ ይጻዓረሉ ጸኒሑ ብመንገድኹም እውን ህዝቢ ብቐጻሊ ተሓትሉ ዝነበርኩም ሎሚ ኩውን ብምግባሩ ኣነ ከዓ ዕድለኛ እየ ኣብ ምምራቑ ምርካበይ ማለት ነበርቲ ብወገኖም ቅድሚ ሕጂ ኣገልግሎት መራኸቢታት ንምርካብ ናብ ሓጋዝን ኣውርደትን ክጓዓዙ ይግደዱ ምንባሮም እዚ ድማ ሃልኪ ግዜ ገንዘብን ጉልበትን ከም ዝነበሩ ብምሕባር ምስ ምውዳድ ናይቲ መደበርን ምጅማር ኣገልግሎት ተንቀሳቐሲ ቴሌፎንን መስተርት ከም ዝረኸቡ ገሊፆም ሓደ ሰብ ክደውል ንሓጋት ከይድ ሓደ 700 600 800 እትፍዩ መጽእ ንደውል ጥራይ ንሃለው ክትብል ፀገም ዘይብሉ ናይ ቴሌፎን ስለዘየለን ደነበረ ብሎሚ ተፈቲሑ ንዕና ሓጓስና ወሰን ይብሉ ደቅናን ስድራናን ክንረክብ ከረን ሓጋዝ ኣቅርበት ባሮንቱ ንስድራናን ደቅናን ንኸይድ ነርና ሕጂ ግን ብሓቂ ኣብ ገዛናን ኣብ ዓድናን ደቅሽና ምስ ደቅናን ምስ ስድራናን ንራኸበሉ ሓጎስ ሙሉእ ዘይጉድል الحمدلله دي بعلمنا أتينا وكبد قدامنا تحابر الحمد لله فرحتنا إلا والولاد إلا شقوا على وقلنا ما إن شاء الله هن عمرهم نتعول قلنا وقمسلهم هلا والفرو قلنا ومنبرتهم إن شاء الله هن بعافيتك بقولهم حابريتها كابو مستعنام لومي أبو موشبي ماكلا زوباتات غاش باركان ماكلم بستقبرنا لابراتوري مرمراتات شوعات زيقاتات بكورونا فيروس من كافهم ترقاقي تلوم نساتون دو محامشا بزوبا غاش باركان مال سلستا بقر مايكا كلتا دما بعدي باراكم ون كلتا بسمرا زوبا ماكل توشيبهم تصونحيهم زكم زيلون كلها بوسبيتالا تعقيبهم كنكن كقبرو لهم تصونحو 4 كاب زوبا سيمنا وكيح باري حاد دما كاب زوبا ماكل بتغلال لحامشا زيقاتات حاويهم تفاني مالهم بزم سرت غلا لاغطري بكورونا فيروس زتلفو زيكاتات كساب لومي 6610 وشمونتن بتحلو 6551 كابزيوم حاويهم زتفانو ساسان شوعتن بموت زتفليو 30 دماغنا بهوسبيتالات تعقيبهم زركوبيوم منسرت عنا 19 حسب كلتشن 20 حالن أبي ممحدار كبابي عرفا كاين وزوبا حجازك كاد بتصنحي كتصارت عنا وغسغاساتنا استمهروتاتن تري حمامات بحافشات محلل تدما بفلاي كمزنا كيتحابيرهم أبي مدبرت عنا دعروتاي تحجاجازين رس عبد القادر ناشحني رنا بزهاب حبريتا نتي علتاوي بسمويا زكادت عنا واستمهروتات نغح تصادفوا محدرتن وكلت عنا عدن تحاويسو نغحاتنا فلطون نبرتي أبي حكمنا واغلغلوتو كمزعابي تغليصهم እታ መደበርትዕና ንዓድታት ዓድ ፋካይ ዓድ ስሊም ዓድ ቀየ ዓድ ቅርባንን ዓድ ማናን ከምውን ካብ ገለ ከባቢታት ዓድርደ ሕርኮክ ኣወንጀሊ ባዶብን ዓዲ መሐሙድን ንዝመፁ ዜጋታት ኣገልግሎት ከምትብ ዝሓበረ ተሓጋጋዝ ነርስ ዓብደልቃድር
ምስ ምብራህ ንቕሓት ዝርአ ዘሎ ምንካይ ሕማማት ዝነበረ ናይ ስራሕ ፀቕጢ ኣፋኺስዎ ከም ዘሎ ኣብሪሆም ኣብታ መደበር ጥዕና ዝተዋደደ መጸበይ ነፍሰ ጡራትን ሓረሳትን መስመር ማይን ከፊላዊ ፀሓይ ውፅዓትን ኣብ ንጥፈታቶም ዓብ ዝተዋፅኦ ከም ዘሎ ብምሕባር ድማ ቁፅሪ ኣብታ መደበር ጥዕና ዝገላገላ ነፍሰ ጡራት ምዕባዩን ኣገልግሎትኩም ዝመርሖ ከባቢያዊ ፅሬት ምስፉሑን ናይዚ መርኣያ ከም ዝኾነ ገሊፆም ነበርቲ ኣብ ዝሃቦ ርእቶ ጎኒ ጎኒ እቲ ዝረኽቡ ኣገልግሎት ዝወሃቦም ጥዕና ሶምህሮታት ኣብ ምዕቃብ ጥዕኖኦም ዓብዪ ውፅኢት ከም ዝረኽብሉ ብምጥቃስ ንዝበለፀ ኣገልግሎት ዝኣረገ ትሕተ ቅርፂ ከምኡውን ሕፅረታት መደበር ጥዕና ዳዕሮታይ ቆላሕታ ክወሃቦ ተላብዮም ኣብ ዜናታት ስፖርት ኣብ ኣዲስ ኣበባ ግጥማት መጻሪ ዋንጫ ዓለም ከተካየድ ዝቐነየት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ሎሚ ኣብ ሰዓታት ቅድሚ ቀትሪ ኣስመራ ኣትያ ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ብ15-18 ነሓሰ ኣንጻር ናይ ጅቡቲ መዘናኣ ኣብ ዘካየደቶ ናይ ክልተ እግሪ ግጥማት ኣብቲ ቀዳማይ 3-1 ኣብቲ ካልኣይ ድማ 3-0 ብድምር 6-1 እያ ተዓዊታ እዚ ዓወት እዚ ንሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ ትሕቲ 20 ዓመት ኣብ ዝቕፅል ግጥማት ዓብዪ ሞራል ከም ዘስንቓ ኣየጠራጥርን ዝቕፅል ግጥም ሃገራዊት ጋንታ ኩዕሶ እግሪ ኤርትራ ደቂ ኣንስትዮ ኤርትራ ትሕቲ 20 ዓመት ኣንጻር ታንዛንያዊት መዘና ኮይኑ ዝካየደሉ ዕለት ድሕሪ ምዛም መጻሪ ግጥማት ኣብ ዝመጽእ ቀዳሚ ሰንበት ብፊፋ ከም ዝሕበር ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተረኽበ ሓበሬታ የነጽር ክቡራት ዓዘብቲ ድዕሪ ዝዓፀር መሰጋገሪ ናግራዊ ዜናታት ሒዘ ክምለሰኩም እየ ምክትታልኩም ክትቅፅሉ ደጊመ ብኽብሪ ዕድም ዜናዊ መሰናዶ ኤርቲቪ ይቕፅል ዘሎ ክቡራት ዓዘብቲ ስለምክትታልኩም ማዚና ነመስግን ዜና ወፃኢ ቁጠባውን ዲፕሎማስያውን ዝምድናታት ደቡብ ኮርያን ጃፓን መግዛእታዊ ሓድግታት ብዝጠንቁ ባህሉታ ከይፅሎ ከም ዘስግእ ተሓቢሩ እዚ ዝተገልጸ ቤት ፍርዲ ደቡብ ኮርያ ብሃገሩ ዝነጥፍ ጃፓናዊ ኩባንያ ምፍራዕ ዓበይቲ ማሽነርን ተሽከርከርትን ሚትሱቡሺ ካሕሳ ክኸፍል ድሕሪ ዝሃቦ ውሳነ እዩ ኩባንያ ሚትሱቡሺ ደቡብ ኮርያ ዝውዳ $730,000 ንመኽፈሊ ካሕሳ ናይቶም ደቡብ ኮርያ ኣብ ትሕቲ ግዛእ ጃፓን ኣብ ዝነበረትሉ እዋን ግድያት ጉዱድ ዕስክርናን ስራሕን ዝኾኑ ዜጋታታ ንኽውዕል መንግስቲ ደቡብ ኮርያ ክህግሮ እቲ ቤት ፍርዲ ብ18 ነሓሰ ወሲኑ እዩ ቀዳማይ ጸሓፊ ካቢነ ሚኒስትራት ጃፓን ካሱኖቦ ካቶ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ እቲ ውሳነ ምስ ዝትግበር ተመጣጣኒ መልሲ ግብሪ ከም ዝወሃቦ ኣፍሊጡ ደቡብ ኮርያ ካብ 1910 ክሳብ 1945 ኣብ ትሕቲ መግዛት ጃፓን ኣብ ዝነበረትሉ ኣብ ኩባንያታትን ወታደራዊ መዘናግዕን ጃፓን ክሰርሑ ንዝተገደዱ ደቡብ ኮርያውያን ካሕሳ ክኸፍል ብደቡብ ኮርያ ዝቐርብ ጠለብ ንኽልቲአን ሃገራት ከተፋነነን ካብ ፀንሐ ጉዳያት ሓደ ምዃኑ ይሕበር ቤት ፍርዲ ደቡብ ኮርያ ኩባንያ ሚትሱቢሺ ነቶም ኣብ እዋን መግዛእቲ ጃፓን ብግዴታ ኣብ ትካላቱ ዝሰርሑ ዝነበሩ ደቡብ ኮርያውያን ካሕሳ ክኸፍል ኣብ 2018 ውሳነ ምሕላፉ ይዝከር እንተኾነ መንግስቲ ጃፓን በቲ እቲ ጉዳይ በቲ ኣብ 1965 ኣብ መንጎ ክልቲአን ሃገራት ዝተኸተመ ስምዒ ሰላም መዕለቢ ከም ተገብረሉ ብምጥቃስ ንውሳነ ቤት ፍርዲ ደቡብ ኮርያ ክነጽጎ ጸኒሑ ጣሊባን ብ15 ነሓሰ ካቡል ብምእታው ን20 ዓመታት ዝቐጸለ ግጭት ኣፍጋኒስታን ብዓወቱ ከም ተዛዝመ ድሕሪ ምእዋጁ ምስ ሰራዊት ኣሜሪካ ክትተሓባበሩ ዝጸንሑ ኣሽሓት ኣፍጋናውያን ካብቲ ሃገር ምውፃእ ገና ኣብ ሃገሮም መዓርፎ ነፈርቲ ካቡል ተኣጊሮም ከም ዘለዉ ተቓሊሑ እቲ ኩነታት ከምዚ ኢሉ ከሎ ትማል 18 ነሓሰ ኣብቲ መዓርፎ ነፈርቲ ብዝተወልዐ ግጭትን ዕግርግርን ብውሕዱ 12 ሰባት ብጥይትን ረግፅን ከም ተቐትሉ ተሓቢሮም መንግስቲ ኣሜሪካ ምስኡ ንዝሰርሑ ዝነበሩን ኣገደስትን ዝበሎ መሻርክትን ካብ ኣፍጋኒስታን ምውፃእ ንመዓርፎ ነፈርቲ ካቡል ተቆጻጺሩ ከም ዘሎ ይፍለጥ እዚ ከምዚ ኢሉ እንከሎ ፕረዚደንት ኣፍጋኒስታን ነበር ኣሽራፍ ጋኒ ኣብ ዝዘርግሖ ናይ ቪድዮ መልእኽቲ ምፍሳስ ደም ንምውጋድ ሃገሩ ገዲፉ ከም ዝወፀን ኣብ ሕቡራት ኢማራት ዓረብ ከም ዘለዎን ገሊፆም ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንጣሊባን ንምድምሳስ ካብ 2001 ኣብታ ሃገር ወታደራዊ ምትእትታው ከካይድ ድሕሪ ምጽናሕ
ኣብ 2020 ስምዕ ሰላም ብምኽታም ኣብ መወዳእታ ወርሒ ነሓሰ ጠቕሊሉ ንምውፃእ ከዓይ ምጽንሑ ይፍለጥ። ትማል 18 ነሓሰ ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ 14 ኣባላት ሰራዊት ዝርከቦም 47 ሰባት ከም ተቐትሉ ማዕከናት ዜና ቃሊሕን ብሰንኪ እቲ ዛጊድ ሓላፍነት ዝወሰደሉ ኣካል ዝየለ ፍጻመ 19 ካልኦት ከም ዝቐሰሉ እዩ እታ ሓበሬታ ኣፍሊጦም። እቲ መጥቃዕቲ ኣንጻር ሽበራ ንምቅላስ ተዋፊሩ ንዘሎ ሰራዊት ቡርኪና ፋሶ ዒላማ ዝገበረ ምንባርዮም ሰብ መዚ ጸጥታ ናይቲ ሃገር ዝገልጹ ዘለዉ። እዚ ከምዚ ኢሉ እንከሎ ሰራዊት ቡርኪና ፋሶ ኣብ ልዕሊ እቶም ዕጡቓት ብዘካየዶ ናይ መልሲ ግብሪ መጥቃዕቲ 58 ከም ዝቐተሎም ሓቢሩ ኣሎ። ዕጡቓት ጉጅለታት ካብ 2015 ኣብ ቡርኪና ፋሶ ብሓፈሻ ኣብ ሰሜናዊ ምብራቕን ሸነኽቲ ሃገር ድማ ብፍላይ ብዘካየድዎ ዘለዉ ተደጋጋሚ መጥቃዕትታት ልዕሊ 1500 ሰባት ክቕተሉ እንከለዉ ልዕሊ 1.3 ሚልዮን ከም እተመዛበሉ ጸብጻባት ይጠቕሱ። ኣብ ቡርኪና ፋሶ ጥራይ ዘይኮነ ማሊ፣ ኒጀርን ኣብ ዝርከበለን ካልኦት ሃገራት ምዕራብ ኣፍሪቃ ብዝካየድ ሽበራዊ መጥቃዕትታት እውን ሰብኣውን ጸጥታውን ክሳራታት ከም ዝወርድ እቶም ጸብጻባት ብተወሳኺ የረዱ። ኣብ ዝሓለፈ 10 ዓመታት ልዕሊ 2 ሚልዮን ጠበናጁ ካብ ኣሜሪካ ብሕቡእ ናብ ሜክሲኮ ከም ዝኣተወ ጸብጻባት መንግስቲ ሜክሲኮ ሓቢሮም። ብሰንኪ እቲ ዘይሕጋዊ ተሪኦ ገበናት ምስጋር ዕፀ ፋርስን ሳዕቤናቱን ብዕፅፊ ከም ዝወሰኸ እቶም ጸብጻባት ብተወሳኺ ኣረዲኦም። በቲ ሕቡእ መስርሕ ምስጋር ኣብ ልዕሊ ሜክሲኮ ናይ 10 ቢልዮናት ዶላር ክሳራታት ከም ዝወረደን ኣማይታ ሽሓት ሰባት ከም ተመዛበሉን ጸብጻባት ይጠቕሱ። ነቲ ምስጋር ንምግታእ ክካየድ ጸንሐ ጸጥታዊ ጻዕሪ ዛጊድ ዝጥቀስ ኣበርክቶ ከም ዘይገበረ ዝገልጽ መንግስቲ ሜክሲኮ ኣብ ልዕሊ ትካላት ምፍራይ ብረት ኣሜሪካ ክሲ መስሪቱ ከም ዘሎ እዩ ዝሕበር። ኣብ ሕቡራት መንግስታት ኣሜሪካ ዋነት ብሕታዊ ብረት ቀንዲ ጠንቂ ናይቲ እናዛይደ ዝመጽእ ዘሎ መጥቃዕትታት ኮይኑ ከም ዘሎ ይግለጽ። ቻይናን ኢራንን ዲፕሎማስያውን ቁጠባውን ዝምድነን ከደንፍዓ ተሰማሚዐን። እተን ሃገራት ኣብዚ ስምዕ እዚ ዝበጽሓ መራሕተን ትማል 18 ነሓሰ ኣብ ዘካየድዎ ናይ ቴሌፎን ርክብ እዩ። ፕረዚደንታት ሺ ጂንፒንግ ኢብራሂም ራኢሲን ኣብ ዝርብቦም ቁጠባዊ ሽርክነት ሃገራቶም ንምዕባይ ክልታዊ ንግዳዊ ምልዋጥ ክብል ዲፕሎማስያዊ ዝምድነ ንምድንፋዕ ድማ ቀጻሊ ናይ ምምኽኻር ርክባት ክካየድ ተረዳዲኦም። እዚ ከምዚ ኢሉ እንከሎ ኣብቲ ርክብ ቻይና ብውሽጣዊ ጉዳያት ኢራን ዝግበር ግዳማዊ ምትእትታው ከም ትቃውሞ ክትገልጽ እንከላ ኢራን እውን ተመሳሳሊ መርገፂያ ኣነፂራ። ቻይና ኒክሌሳዊ ጉዳያት ኢራን ብዘተ ክፍታሕ ዘለዋ ድሌት ብምንጻር በቲ ጉዳይ ኣብ ልዕሊ ኢራን ዝግበር ጸቕጥን ምፍራሕን ከም ዘይድግፎ ኣብቲ ናይ ቴሌፎን ርክብ ሓቢራ። ብዘይካዚ ፕረዚደንት ኢራን ኢብራሂም ራኢሲ ሃገሩ ንተበግሶ ሓደ ቅናት ሓደ መንገዲ ዘለዋ ደገፍ ገሊጹ። ክልቲአን ሃገራት ኣብቲ ኣጋጣሚ ኣብ ምግታእ ለበዳ ኮሮና ቫይረስ ምትሕጋዘን ክዕብያ ምዃኑን እውን ሓቢረን። ብርቱዕ ሙቐት ዝዓብለሎ ኩነታት ኣየር ዝጠንቁ ሓደጋታት ባርዕ ሞሮር ኣብ እስጳኛ፣ ግሪክ፣ ቱርኪ፣ ኣልጀርያን ሞሮኮን ሰብኣዊ ንዋታውን ኣከባብያውን ዕንወት መራያ ሰዓብናት ምውሳኽ ዓለማዊ ሙቐት ዝጠንቁ ዘይንቡር ኩነታት ኣየር ምዃኑ ኪላታት ተዓውዲ ይገልጹ ኣለዉ። ኣብ ዝተፈላለዩ ኩርናዓት ዓለም ዘጋጥም ዘሎ ሓደጋታት ባርዕን ሰዓብናቱን ሃገራት ነቲ ክሊማዊ ለውጢ ዝጠንቁ ባህርያዊ ሓደጋታት ንምምካት ዘለዎን ድልውነት ከሕይላ ዘዘኻኽር ምዃኖም ኪላታት ዘተሓሳስቡ። እዚ ከምዚ ኢሉ እንከሎ ኣብ ፈረንሳ ካብ ሶኒ 16 ነሓሰ ዝተኸስተ ሓደጋ ባርዕ ሞሮር ዘውርዶ ዕንወት ከም ዝዛይደ ማዕከናት ዜና ይቃልሓ ኣለዋ። ነዚ ልዕሊ 7,000 ሄክታር ዝሃሙኸ ባርዕ ኣብ ቁፅፅር ንምውዓል ብሄሊኮፕተራትን መካይንን ዝተሰነዩ ልዕሊ 1,100 ኣባላት ኣህዱታት መጥፋእቲ ሓዊ ተዋፊሮም ከም ዘለዉ ሰመዚ ፈረንሳ ኣረዲኦም። እቲ ባርዕ ብውሕዱ 2 ሰባት ከም ዝሞቱን 24 ከም ዝቐሰሉን ዝጠቐሱ ሰመዚ ፈረንሳ ኣብ ጫካታት ዝወርድ ዘሎ ዕንወት ብቐሊል ናብ ንቡር ዝምለስ ከም ዘይኮነ ሓቢሮም። ብኻልእ ወገን ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ዝተኸስተ ተመሳሳሊ ሓደጋታት እውን ብዘሎ ደረቕን ብርቱዕን ንፋስ ተደፊኡ ናብ ህዝቢ ብብዝሒ ዝቕመጦ ገጹ ብምልሓሙ ሓያሎ ኣባይትን ካልኦት ሕተ ቅርጽን ምዕናው ተቓሪሑ። እቲ ካብ ከተማ ሳን ፍራንሲስኮ ንሸነኽ ሰሜናዊ ምብራቕ ተኸሲቱ ዘሎ ባርዕ ኣሳት 257,000 ሄክታር ከም ዝሃሙኸን ልዕሊ 11,000 ነበርቲ ከም ዘመዛበለን ሰመዚ ሲቪላዊ ድሕነት ካሊፎርኒያ ኣፍሊጦም።
ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ንምዛም ቀንዲ ነጥብታቱ ክደግመልኩም ኣብ ዞባ ደቡባዊ ቀይሕ ባሕሪ ኣብ ቀዳምነታት መደባት ልምዓት ተዘትዩ ኣብ ዞባ መንሱር ኣገልግሎት ተንቀሳቃሲ ቴሌፎን ተጀሚሩ ኣብ ዞባ ሓጋዝ ምምሕዳር ከባቢ ዓድፋካይ ተርዮ ተመሓላለፍቲ ሕማማት ነኪዩ ኣብ ዜናታት ወጻኢ ዝምድና ደቡብ ኮርያን ጃፓን መግዛእታዊ ሓደግታት ብዝጠንቁ ምትፍናን ባልቷ ከይጽሎ ተሰኪዩ ኣብ ሃገራዊ ማዕርፎ ነፈርቲ ካቡል ኣፍጋኒስታን ብዝተለዓለ ግጭትን ዕግርግርን 12 ሰባት ተቐቲሎም ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ህይወት 47 ሰባት ጠፊኡ ክቡራት ተዓዘብቲ ነዚ ምሸት ዝተዳለወ ዜና መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ማይ ጮሎ መበለ 88 ክፋል ስዒባ ተቕርብያ ብወገነይ ሰላም